سلام تأنا هبلي كمي كنيهم تولد مبراتي كاب وحس ريل استيت زي اب ريل استيت اندستري نزلمعو كمون اب ريل استيت اندستري زلو لمعاتات نزتكم محبرسبنا ناي تردينا نسرح تردينا نوسن مرها جبرنا ايو ابز حلف مدبنا سلاحفش هاو ناي ريل استيت امصاصا ريل استيت كمي تجميرو ريل استيت زلو وربحاتات ريل استيت عالمنا زنورو امصاصاتات اب تግራይ ዝርከول ብርኪ እና ተተሓስቱ ጉዳያት ወግዒና ነርና ሎማ አንተ ድማ ካልእት ባህሪታት ትሕዝቶታት ረብሓታት ሪል ስቴት ክነውግዕና ጻንሒትኩም ምስ ዋሕስ ሪል ስቴት ይኹን ዋሕስ ሪል ስቴት ከምቲ ዝፍለጥ ኣብ ሓንቲ ዓዲ ካብ ዘሎ ጠቕላላ ሃፍቲ 70% ኣብ ናይ ሪል ስቴት ኢንዱስትሪ ኢንቨስት ተገበረ እዩ ኢለ ነይረ ዝሓለፈ መደበ ስለዝኾነ እውን ክንዱዚ ዓቅም ዘለዎ ኢንዱስትሪ ብደንብ ክርድኦን ብደንብ ተረዲእና ኣው ንሰርሕ ኣካላት እውን ኣገልግሎትና ንዑ ዝምጥን ናይታ ኣገልግሎት ተጠቀምትን ዝኾነ ኣካላት እውን ባህግታትና ብደንብ ነጽርና ንጥቀመሉ ዕድል ክንፈጥር ክንክእል ኣለና ሪል ስቴት ካብ ካልኦት ዓውድታት ፍልይ ዝበለ ባህሪ እዩ ዘለዎ ሪል ስቴት ማለት ቀዋሚ ሃፍቲ ምፍጣር ማለት እዩ ኣብ ዝሓለፈ ትርጉም ወግዕ ነይረ ስለዚህ ቀዋሚ ሃፍቲ እንትትፈጥር ንባዕልኻ ንወለደኻ ዘገልግል ሃፍቲ እዩ ግን ድማ ፍልይ ባህሪ ኣለዎ ብፍጥነት ዝበጽሕ ዓይነት ሃፍቲ ይኮነን ብፍጥነት ሪተርን ትረኽበሉ ዓይነት ሃፍቲ ይኮነን እማንዩ ኣብ ከይዲ ዋግኡ እናወሰኸ ዝኸይድ ግን ሎማዓንቲ ኢንቨስት ጌርካ ጽባሕ ትርፍ ትረኽበሉ ናይን ካን ሃባን ዕዳጋ ትረኽበሉ ዓይነት ኢንቨስትመንት ይኮነን ስለዚህ ሪል ስቴት ትዕግስቲ ይሓትት ብዲሲፕሊን ፕላን ምግባር ብዲሲፕሊን ሒሳብ ምስራሕ ይሓትት ካሊ ግን ናይ ሪል ስቴት ኳሊቲ ደሞ ድሕሪ ኢንቨስት ምግባርካ ግን ዝርአ ዝድህሰስ ክጉነ ዝኽእል ዝጭበጥ ኤቪደንስ ዝኾነ ሃፍቲ ዛስዋይውን ካባ ሓሊፉ ንወለዶ ዘገልግል ሃፍቲ እንብሎ ስለዚ ከምቲ ሓደ ዝሉ ዓውዩ ጽ ተደሊኻ ዓውዩ ዋጋ ክትከፍለለካ ዝባህለ ባህል ኣሎ በኻልእ ባህላ ብትዕግስቲ ኢንቨስት ገብር ውጽኢት ግን ንዓኻን ንወለዶኻን ዘገልግል ሃፍቲ ትፈጥር ካው ዝተፈላለየ ናይ ኣታው መማረጺ እውን ከም ጸልካ ይኽእል ይድሓር ግን ሓደ ግዜ ሪል ስቴት ኢንቨስት ጌርካ እንድሕር ተኺልካዮ ተደሊኻ ትሸጦ ተደሊኻ ተካርዮ ተደሊኻ እውን ተምርተሉ ዘተረፈ ብዝተፈላለየ ኣገልግሎት ተደሊኻ ኣትሒስካ ክትልቀሐሉ ትኽእል ዓይነት ሃፍቲ እዩ ኮንትራክተራት ንኽነቃቕሑ ኢንጂነራት ንኽነቃቕሑ ናይ ገዛ ስነ ጽባቐ ካልኦት ቴክኒሽያናት ብኩሉ ዓይነት ዓውዲ ዘለዉ ኣብ ስነ ህንጻ ዝነጥፉ ኣካላት ዘነቃቕሕ ዓዲ ከም ዓዲ ናይ ሪል ስቴት ኢንቨስትመንት እንድሕር ተነቃቕሑ ናይቲ ዓዲ ኢኮኖሚ ሬዝ ዝገብር ዘውስኽ ዓይነት ኢንቨስትመንት እዩ ተኻሊ ፍሉይ ባህሪኡ ናይ ብሓባር ምስራሕ ባህሊ ናይ ምምዕባል ዓቕሙ ብጣዕሚ ዝያዳ እዩ ምክንያቱም ዝተፈላለዩ ሞያ ይዝጠልብ ዝተፈላለዩ ናውቲ ይዝጠልብ and ኣብ ዝተፈላለዩ ግዜ እዩ ዝስራሕ ስለዚ ኣብ ከይዲ ልምዓቱ ዝተፈላለዩ ኣካላት ኢዶም ዘእትውሉ ስለዝኾነ ንናይ ሓባር ረብሓ ሓበራዊ ዓቕሚ ክትጥቀም የግድደካ ማለት እዩ ኣጋጣሚ ኮይኑ ዋሕስ ሪል ስቴት ሓበራዊ ዓቕምና ንሓበራዊ ረብሓና ዝብል ጭርሖ እዩ ዘለና ንምንታይ ግድን እዚኣ ክትከውን ተዘይክኢላ ትሕዝኒ ናይ ሪል ስቴት ኢንዱስትሪ ፍሩቱ ትሕዝኒ ኢንዱስትሪ ውጽኢቱ ምርካብ ስለዘይከኣል ማለት እዩ ስለዚ ሕብረት ብጣዕሚ እዩ ዝሓትት ብሓባር ክትሰርሕ ብሓባር ኮሚኒኬት ክትገብር ሓበራዊ ዓቕሚ ንሓበራዊ ረብሓ ፍትሓዊ ብዝኾነ መንገዲ ክትከፋፈል ዘገድድ ሰናይ ዝኾነ ልኡኽ ዘለዎ እዩ ሪል ስቴት ፓትሪዮቲዝም እውን የበረታትዩ ምክንያቱም ብዙሓት ኣካላት ተሓቢሮም ኣብ ዘልምዕዎ ሪል ስቴት ግን ድማ ከከዓቕምኻ እትጥቀመሉ ዕድል ዝፈጥሩ እዩ ለምሳሌ ናብ ናይ መንበሪ ገዛ ክንመጽእ ከለና ሰባት ኣብ ዕዳጋ 50 ካሬ 60 ካሬ 100 ካሬ ገዛ ገዚኦም ከልምዑ ዝኽእሉ ዕድል የለን
በጀካ ዞም ሪል ስቴት ካምፓኒታት እዚኦም ዝፈጥርዎ ዕድል ተዘይኮይኑ ማለት እዩ ነገር ግን ብሰንኪ ዞም ሪል ስቴታት እዚኦም ሰብ ከከዓቅሙ ተደሊ 50 ካሬ ተደሊ 100 ካሬ ለዛውም ምስ ዝተፈላለዩ ባንክታትን ካልኦት ኢንቨስተራትን ብምትሕባር ብናይ ነዊሕ ግዜ ክፍሊት ድማ ስለዚ ሪል ስቴት ኢንዱስትሪ ፍትሓዊ ዝኾነ ሃፍቲ ክፍፍል ኣብ ሓንቲ ዓዲ ንክህልው ናይ ባዕሉ ኣስተዋፅኦ ኣለዎ ንምንታይ ሰብ ኩሉ በብዓቅሙ ዓቅሚ ዕብዩ ነናተይ ዝብሎ ዋላ ንእሽተይ ምትኹን ሃፍቲ ንብረት ክውንን ዕድል ስለ ዝፈጥር ስለዚ ሰብ ድማ ኣብ ሓንቲ ዓዲ ፍቅሪ ኣብ ሓንቲ ዓዲ ናተይነት ክህልዮ እንተኮይኑ ናተይ ዝብሎ ሃፍቲ ናተይ ዝብሎ ንብረት ብሽሙ ዝፅዋዕ ሃፍቲ ብሽሙ ዝፅዋዕ ንብረት ክህልዮ ከውርሶ ዝኽእል ሃፍቲ ክህልዮ ኣገዳሲ እዩ ንብረት እንተልይዎ ሃፍቲ ተፈጢሩ ፍቅሪ ዓዲ ክህልዎ ናይ ዓዱ ሓላዋይን ጠበቃን ክኸውን ናይ ባዕሉ ኣስተዋፅኦ ኣለዎ ማለት እዩ ኣብ ሓደ ግዜ ሃፍቲ ውሕዳት ሰባት እንተወኒኖምዎ ኣብታ ዓዲ ሃፍቲ ዘይብሎም ሰባት ከም ካልኣይ ዜጋ ናይ ምቁፃር ዓርስኻ ታይ ከገደሸኒ ተደልያ ትፍረስ ተደልያ ተሃሉ ናይ ማለት ተሓሳስባ ከይሰርጽ ኩሉ ናተይ ዓደይ ኣነ ክብል ዝገብር ሕብረት ምድምማጽ ምንባብ ክህሉ ዝገብር ዝተባረኸ ኢንዱስትሪ እዩ ገጸ በረከታት ኢንዱስትሪ ሪል ስቴት ብዙሓት እዮም ሪል ስቴት እንተዓቢ ምስኡ ዝዓዊ ብዙሓት ኢንዱስትሪ ኣለዉ ሪል ስቴት እንተዓቢ ብዙሓት ኣካላት ብዙሓት ሓይልታት ተሳትፎ ዝጠልብ ብኻልእ ባህላ ኩሎም ንኽሰርሑ ኩሎም ኣክቲቭ ንኾኑ ኩሎም ንኽነቃቅሑ ኩሎም ኮሚኒኬት ንኽገብሩ ዕድል ይፈጥረሎም ኣብ ሪል ስቴት ብዙሓት ኣካላት ሃፍቲ ንኽፈጥሩ ዕድል ብዝተፈጠረ ቁጥሪ ፍቅሪ ዓዲ ኣብቲ ማሕበረሰብ ይምዕብል ስለዚ ሪል ስቴት ብዙሕ ሃፍቲ ዘንቀሳቀስ ኢንዱስትሪ ጥራሕ ዘይኮነ ናይ በረከት ኢንዱስትሪ እውን ይማል ንኽእል ኢና ማለት እዩ ዓለም ለኸ ረብሓታት ሪል ስቴት እንታይ እዮም ኣብዚ ዘመን ከም ዓለም እንተርእናዮ ሪል ስቴት እንታይ ረብሓ እዩ ንሓበ መፅዩ ሪል ስቴት ኣብ ሓደ ማሕበረሰብ ኢኮኖሚ ሞተር እዩ ማል እንተኸኣልና ምግናን ኢኮኖሚ 700 ሃፍቲ ናይ ሓንቲ ዓዲ ሪል ስቴት ኢንቨስት ይግበር ዝ700 ሃፍቲ እዚ ብዝማዕበለ ቁፅሪ ድማ ካልኦት ኢንዱስትሪታት እውን እናተበልዑ እናተዋሓጡ ዘይኮነስ እናፈረዩ እናዓበዩ እናገበሉ እናተነቃቅሑ ዝመፅሉ ዕድል ይፈጥር ስለዚ ንሓንቲ ዓዲ ኢኮኖሚ ሪል ስቴት ሞተር እዩ ንማሕበራዊ መስተጋብር ከም ተቀድም ዝወልክዎ በሓባር ንኽሰርሑ በሓባር ንኽተሓበሩ ናይ ሓደ ጎደሎ እቲ ሓደ ንኽደፍን እቲ ሓደ ነቲ ሓደ ኣድላይ ስለዝኾነ ማሕበራዊ መስተጋብር እውን ኣለዎ በሓባር እንትሰርሑ በሓባር እንትነብሩ ናይ ምትእሳር ናይ ምቅርራብ ናይ ሓደ ፀገም እቲ ሓደ ናይ ምድፋን ዕድል እውን ዝፈጥር ኢንዱስትሪ እዩ ምህዞን ቴክኖሎጂን ድማ ንምሽግጋር ቀዳማይ ብርክ ዝሕዝዮ ሪል ስቴት ምክንያቱም زحشة تودادار ختكون زحشة توسعة ختكون زحشة بروجكت إكسكيت نمجبر استفلا لي تكنولوجيات استفلا لي مهزوتات استفلا لي ساينس كتكمرن كتكمل فايتال رول يزجاوت ريل ستيت واحد ريل ستيت نكعون أب ريل ستيت إندستري نتفنا زبليو خالي معبلون نمنبار متشون كتما مهنازون ريل ستيت عبي يستواصلوا حزي بعلم قدامنا ترخيبن زلوا نبعل دبي نبعل تشاينا نبعل سنغافور ولا خلقتون بجكا ناي ريل ستيت اندستري من قسقاس فصوم تحز بصحنا زني ابرك زي حسابي نيرو اب كيدي معباله ناي حنت ختمه اب كيدي صباقه ناي حنت ختمه اب كيدي مچونت نمنبار ناي حنت ختمه ريل ستيت وساناي مينا زጫወتي اب عدنا هنمص خلنا ريل ستيت انتي كطقمنا يخيل كميكه هنطقمولو نخيل ريل ستيت كمتن
أبدحر كوينا تبزكي داقم هنسات زركب عدي نعدنا وساناي مينا خصاوتي خيلي أبتقراي بسنك تتورنت ببولكو غزا خونن زناره ببولكو فابريكا خونن زناره ببولكو استفلالي هافت خفتر زناره محبرسب ندحري تمليسو ونينو زناره هافتو وانت حديقو سلازي وهلول دليت مفراي قوام هافتلو تقراي سلازي ازي كملس ندحر كوينو ناي ريل استيت اندستري فولي تخرتو هايو ناب لمعات تخيل اللو سلازي نداقم هنساتنا طرح زي كونس نتزلو وهلول استطراقم دليت مونان قوام هافتي كملس زغل industry real estate يو مالتي بخالي منقردي منغستي بزتفلالي منغدي اب مفتار قوام هافت ويم دمو اب ناي ريل استيت لمعات ينطفيو اب زتفلالي عالم تخايديو اب هاغرناو نا تخايد نيريو نامنت كوندومينيوم بزتفلالي بروجرام سبع كاري اب تግራይ ون زيوم عينتات ناي ريل استيت لمعاتات يوم زتفلالي مسارته لمعات هوسبيتالات تمرت بيتات انا تسرح مصيمي منغستي بسنك تزصنحو خناتات زيوم كلهم لمعاتات ططو بيلو يزل حزي سو ناي ريل استيت اندستري زوم حطوتات زيوم ون زليلو نمملاس عقم زلو اندستري سلازخونه اب تግራይ بفولي كرئن بفولي كسرحلن زغبو اندستري ازي زاكل كفرج زلو اندستري دما نزحلفو 5 6 عامتات اب تግራይ ططو يلي صنيحو حزون ططو يللو ططو يلو طرحون زي كونه تغارو كابز تفلالي كتمان قطرن فليسم اوسنات كتماتات راح تاكيوم مصللي تمسرتاو دلي زخونه مصللي نتمسرتاو دليتهم كمال اولو زخولو كسرحلو زخولو مسرح بوتاون سنت يتقعمل تغارو زحتو زيخ ملس تخوينو ريل استيت اندستري كنقاقح خللو وحس ريل استيت زحتو زي بمملاس محبرسبنا وفاي زوللو نحنا ونتكال كم تكال هافتي زفتر دا أمبر زمنت علي كونن زبلة تحساسوانا قاهد نقورلو ساقن فتحنا ترف النسوس والعدل نمفتار النسارح اللي زلنا اندستري وحس ريل استيت كابزت ايش جميرو نوعو بحوار نسرح تحادة زيولو ناي تحادة قودو ليملا تحادة زترفون تحادة مواسختي خونا ممالئتي خونا نالنا كولابريشن حبير كامسرح حبير كامعباي انت نسبق صنيحنا هنا ريل استيت اندستري بقدمتنا زي يزدل اب تግራይ كاب كلهم عودتات بزايد منقدي اب ريل استيت اندستري كنتحابر كنكللنا ريل استيت اندستري كنتحابر زلنا ولق سبات مسولق سبات طرح زيكونه تكالات مستكالات ግለሰባት ምስተካላት ተካላት ምስ ግለሰባት ተካላት ምስ መንግስቲ ክንተሓበር ክንክለልና መንግስቲ መሬት ምቕራብ ኢንፍራስትራክቸር ምዝርጋሕ ኣብ ልምዓት ሪል ስቴት ንዝግበር ንጥፈታት ሕጊ ብምውፃእ ኣብ ምድጋፍን ኣብ ምንቅስቃስን ክነጥፍ ክኽእለለዎ ኣልማዕቲ ዘካይድዎ ልምዓት ኩሉ صاغم محبرسوم بزفتح منقد خغورو بحق تجزأته خونو نزأته وقال نستوعل ووعلي تجزأته خونو صاغم فتحهم ترفي خصوصو زاك المينتاليتن مدلاون كلهم زسرحو زلو سرح بتخكل ترديهم كسرحو ناتاتهم اغلغلوت تطقام من زخونه محبرسوون بتخكل ترديون خمرصوم حلافنت بزلو منقدي كسرحو خللو ابزي اندستري زنطفو كونتراكترات كونو كالت سمياتاتون صاغم فتحها زسبسب ترفي نمركاب بيناي منقد صاغم كفتح بيناي منقد زي بروجكت زي اكسكيت خغورو بيناي منقد اتشيف خغورو بيناي منقد وصا خنس بيناي منقد صريت كما حيش زبل ناي كل غزي انوفيشن درايف زغورو كيد المعات كختلو تي اندستري بدن بخردوون سينس خغوروون خوللوم
ባንክን ሰብ ሃፍትን ከም ተቀደም ኣብ 20 ክፍለ ዘመን ኤክሰርሳይዝ ዝተገበረ ንሪል ስቴት ፋይናንስ ምግባር ሎምውን ፋይናንስ ክግበር ክኽእል ኣሎ ኣብ ትግራይ ናይ ፋይናንስ ትካላት ኣብ ሪል ስቴት ኢንዳስትሪ ዘለዎም ተሳትፎ ውሱን እዩ ደካማ እዩ ነገር ግን ቋሚ ሃፍቲ ዝፈጥር ዓብዲ በዚ ደረጃ እዚ ከንቀሳቀስ ዝኽእል በዚ ደረጃ እዚ ማሕበረ ኢኮኖሚያዊ ረብሓ ዘለዎ ኢንዳስትሪ ብፍሉይ ትኩረት ፋይናንስ ምግባር ሃፍትኻን ገንዘብካን ኣብ ምውፋር ክሳተፉ ክኽእል ኣለዎም ካብኡ ሓሊፎም ዜጋታት እውን ብሽመ ሪል ስቴት ክጸልእዎ ብሽመ ሪል ስቴት እውን ክፈትዎ ዘይኮነ ሪል ስቴት እንታይ እዩ ኣብ ሪል ስቴት ኢንዳስትሪ ኣነ ክምልሶ ዝኽእል ሕቶ ኣነ ክምልሶ ዝኽእል ክፈትሖ ዝኽእል ፀገም እንታይ እዩ ንስኸ ኣበይ ይረክብ ኢልካ ብደንቢ ምጽናዕ ብደንቢ ብምርዳእ ባህግታትና ጽባሕ ሎም ኸይበልና ንምልሰሉ ዕድል ክፍጠር ክኽእል ኣለዎ ስፔሻሊ ኣብዚ ዘመን እዚ ናይ ሓሶት ሓበሬታታት ዋሕዚ ኣብ ዘለዎ ዓለም እቲ ትክክለኛ ሓበሬታ እቲ ትክክለኛ ኣልምዓይ እቲ ትክክለኛ ኣብ ስራሕን ኣብ ተግባርን ዘሎ ትካልን ልምዓትን ፈሊኻን ምውሳን ኣጸጋሚ ክኾን ይኽእል እዩ ነገር ግን ኣብዚ ቀዋሚ ሃፍቲ ንምፍጣር ዝግበር ከይዲ ሕድሕድ ውሳነ ብጽንዓትን ጥሉል ሓበሬታን ክኸውን ክኽእል ኣለዎ ስለዚ ዜጋታት ኣብ ናይ ሪል ስቴት ኢንዳስትሪ ገንዘቦም ኢንቨስት እንትገብሩ መንበሪ ገዛ ክገዝኡ ይኽእሉ እዮም መስርሒ ገዛ ክገዝኡ ይኽእሉ እዮም ካልኦት ናይ ሪል ስቴት ኣገልግሎታት እውን ክጠልቡ ይኽእሉ እዮም ግን እቲ ዝለምዕ ዘሎ ልምዓት ህበይ እዩ ንምንታይ እዩ ዝለምዕ ዘሎ ናይቲ ትካል ይኹን ናይቲ ግለሰብ ፍልስፍና እንታይ እዩ እንታይ እዩ ዘቕድም ዘሎ እንታይ እዩ ዝርኢ ዘሎ ከመይ እዩ ዝምራሕ ብትክክል ኣቺቭ ዝግበር ዘሎ ፕሮሚሲንግ ኣብ ግምት ከኣቱ ክኽእል ኣሎ ናይ 1 ሚልዮን ንብረት ብ200,000 ክበካየ ስለ ዝበለ ጥራሕ ረኺስ ለይልካ ክትውስን ትክክል ኣይኾነን ምክንያቱም ይኸውን ዶ ትክክል ናብ መሬት ክወርድ ይኽእል ዶ ኢልካ ምሕታትን ምርግጋፅን ግን ደግሞ ብሽመ ኣይኸውንን ብርሑቕ ምስጋውን ትክክል ኣይኮነን ምክንያቱም ሃፍቲ ካብ ምፍጣር ፀገማት ካብ ምፍታሕ ንድሕሪት ክመልሰና ስለ ዝኽእል ስጋት እዚ ሕድሕድ ስጋት ይሃሉ ነገር ግን ብምጽራይን ቸክ ብምግባርን ክንፈትሖ ኣብ ሰዓቱ ግን ቀዋሚ ሃፍቲ ክንፈጥር ኣብ ሪል ስቴት ኢንዳስትሪ ኢንቨስት ክንገብር ፀገማትና ክንፈትሕ ንኑሮና ምቾት ዝፈጥሩ መንበር ኾነ መስርሕ ገዛ ወይ እውን ካልኦት ዓይነታት ልምዓት ሪል ስቴት ክንውንን ይግበአና ዝብል ሎማዓንቲ ናይ ዋሕስ ሪል ስቴት መልእኽትና እዩ ብኻሊእ ትሕዝቶ ክሻብ ንራኸብ ሰሰናይ ንዓኹም ሰላም ቀኒ